ኣብ ክልል ትግራይ በረድን ጸፍዕን ዝተሓወሶ ሓያል ዝናብ ኣብ ልዕሊ ህይወት ሰብ እንስሳ ዘቤትን ኣዝርእትን ሓደጋ ከም ዘውረደ ተገሊጹ። ኣብ ከባቢታት ቆላ ተንቤን ዝወረደ ሓያል ዝናብ ተራእዩ ዘይፈልጥ ከም ዝኾነ ሓላፊ ቤት ጽሕፈት ሕርሻን ምክትል ኣመሓዳርን እቲ ወረዳ ሃፍቶም ዘነበ ዝሓበረ ኮይኑ እቲ ሓደጋ በረድ ብፍላይ ኣብ ልዕሊ 5 ከባቢታት ጉድኣት ዘብጽሕ ክኸውን እንከሎ ወዲ 12 ዓመት ቆልዓ ድማ ብሰንኪ እቲ ሓያል ዝናብ ዘስዓቦ ውሕጅ ተወሲዱ ህይወቱ ከም ዝሰኣነ እውን ተገሊጹ። ናይ ሓደ ሰብ ህይወት ሕልፈት ኣጋጢሙ ወዲ 12 ዓመት እዩ ኣብ በረኻ ኣብ መጓሰ እናሃለዉ ውሕጅ ወሲድዎ ሞይቱ ክብል እውን እቲ በዓል ስልጣን ገሊጹ ኣሎ። ብሓፈሻ 2134 መራሕቲ ስድራ በቲ ሓደጋ ከም ዝተጸልዎ ዝገለጸ እዚ በዓል ስልጣን ኣብ ልዕሊ 201 እንስሳ ዘቤት ድማ ሞትን ብውሕጅ ምውሳድን እውን ኣጋጢሙ ምህላው ተዛሪቡ። ናይዞም ጉድኣት ዝበጽሖም ስድራ ቤታት ተወሳኺ መጽናዕቲ ይግበር ከም ዘሎ ዝተገለጸ ኮይኑ እቲ ጉድኣት ልዕሊ እዚ ዝግለጽ ዘሎ ክኸውን ከም ዝኽእል ድማ ግምት ከም ዘሎን ንግዚኡ መበገሲ ክኸውን ድማ እዚ ሕጂ ተወፂኡ ዘሎ ሓበሬታ ተዋሂቡ ምህላው እውን እዚ በዓል ስልጣን ወሲኹ ሓቢሩ። እቲ በቲ ሓደጋ ዝተጠቕዐ ከባቢታት ኣብ ዝራእቲ ምሸላን ዕፉንን ዝኣመሰለ ሕርሻ ከቢድ ጉድኣት ከም ዝወረደ ዝተገለጸሉ ኮይኑ ብመስኖ ዘለምዑ ዝነበሩ ቀወምቲ ተኽልታት ድማ ጉድኣት ከም ዝበጽሐውን እቲ ዝተረኽበ ሓበሬታ የመልክት። በቲ በረድ ዝተሓወሰ ሓያል ዝናብ ኣብ ርእሲ ኣብ ልዕሊ ነበርቲ ዝበጽሐ ጉድኣት ኣብ ልዕሊ ብርክት ዝበለ እንስሳታት ዘቤት እውን ህይወት ምስኣን ዘኸተለ ሓደጋ ስዒቡ ምህላው ተፈሊጡ ኣሎ። እቲ ሓደጋ ስዒቡ 12 ኣባይቲ ሙሉእ ብምሉእ ክዓኑ እንከሎ 625 ድማ መጠናዊ ዕንወት ከም ዝበጽሖን ገለ ስድራ ቤታት ድማ ካብ ቤቶም ክፈናቐሉ ገይሩ ከም ዘሎ ተሓቢሩ። ኣብዚ ወረዳ ዝርከብ ብሓፈሻ ልዕሊ 1000 ሄክታር መሬት ጉድኣት ዝበጽሖ ኮይኑ ብፍላይ ድማ ብመስኖ ዝለምዐ መሬት በቲ ውሕጅ ከም ዝተወሰደን ሓረስቶት ገልቢጦም ክዘርኡ ይግደዱ ከም ዘለውን ካብቲ ከባቢ ዝተረኽበ ሓበሬታ ከም ዘመልክት ተገሊጹ ኣሎ። ከም ዝፍለጥ ኣብ ዞባታት ደቡባዊ ምዕራብ ኢትዮጵያን ምዕራብ ኦሮምያን ዝናብ ክረምቲ ብኣግኡ ጀሚሩ እዩ። ዞባታት ደቡብን ምብራቕን ትግራይ፣ ዞባታት ሰሜንን ደቡብን ወሎ፣ ዞባታት ክልል ዓፋርን ማእከላይ ክፋል እታ ሃገርን ንቡር በዝሒ ዝናብን ክህልዎም ኮይኑ ኣብ ገለ ከባቢታት ድማ ትሕቲ ንቡር መጠንን ዝርግሕን ዝናብ ትጽቢት እዩ ዝግበር። መሰረት ጸብጻብ ውድብ ሜትሮሎጂ ዓለም ብፍላይ ኣብ ኢትዮጵያ ኣብ ዝበዝሐ ክፋል ኤርትራ፣ ደቡብ ሱዳን፣ ኡጋንዳ፣ ጅቡቲ፣ ሱዳን ከምኡውን ኣብ ምዕራባውን ገማገምን ባሕሪ ኬንያ ትሕቲ ንቡር ዝናብ ክዘንብ ትጽቢት ይግበር። ኣዛዚ እዚ ኣፍሪቃ ሕቡራት መንግስታት ኣሜሪካ ጀነራል ዳግቪን ኣንደርሰን ኣብ ኢትዮጵያ መብጻሕ ብምግባር ኣብ መንጎ ክልቲአን ሃገራት ኣብ ወተሃደራዊ መዳይ ዘሎ ርክባት ብዝመልከት ምስ ሰበ ስልጣን እቲ ሃገር ከም ዝተዘራረበ ተገሊጹ። እቲ ናይ ኣሜሪካ ላዕለዋይ ወተሃደራዊ በዓል ስልጣን ብምትሕባር ሚኒስትሪ ምክልኻል ኣሜሪካን ኢትዮጵያን ዝተዳለወ ናይ ኣፍሪቃ ናይ ሎጂስቲክስን ርክባትን ሲምፖዚየም ንምስታፍ ናብቲ ሃገር ዝመጸ ኮይኑ ኣብቲ ሲምፖዚየም ድማ ልዕሊ 40 ሃገራት ኣፍሪቃን 25 ኩባንያታት ምክልኻልን ቴክኖሎጅን ኣሜሪካ ልኡኻትን ሰዲደን ከም ዝተሳተፋ ተገሊጹ ኣሎ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ሽርክነት ጭርሖ ጥራይ ኣይኮነን ዓቕሚ ምልውዋጥ እዩ ክብል እንከሎ ትርጉም ዘለዎ ሽርክነት ብምትእማን ጉልጽነትን ቀዳምነታት ኣብ ቅድሚት ብምስራዕን ዝህነጽ እዩ ክብል ገሊጽዎ። ኣዛዚ ናይ ኣሜሪካ እዚ ኣብ ኣፍሪቃ ዝኾነ ጀነራል ዳግቪን ኣንደርሰን ብወገኑ ኢትዮጵያ ኣንጻር ግብረ ሽበራ ኣብ ዝግበር ቃልሲ ከምኡውን ኣብ ዞባዊ ምርግጋእ ልዑል ተራይ ዘለዋ ክብል እንከሎ ተረኣ ድማ ዝነኣድ ክብል ተዛሪቡ ኣሎ። ብተወሳኺ ምስ ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ብምርኻብ ኣብ መንጎ ክልቲአን ሃገራት ኣብ መዳይ ምክልኻል ዘሎ ሽርክነት ኣመልኪቱ ከም ዘተየውን ተሓቢሩ ይርከብ። ብተወሳኺ ድማ ኣሜሪካ ምስ ሃገራት ኣፍሪቃ ኣብ ወተሃደራዊ ሎጂስቲክስ ዘተኮረ ሽርክነት ዘማእከለ ፀጥታዊ ምትሕባር ክትገብር ከም እትደሊ ክገልጽ እንከሎ ንወተሃደራዊ ሎጂስቲክስ ድማ ማዕረ ኣጽዋራት ኣብ ስርሒታት ጸረ ሽበራ ድሕነት ዶባት ምክልኻል ባሕርን ኣገዳሲ ክብል ጠቒስዎ ኣሎ። ከም ዝፍለጥ ኣብ ዝሓለፈ ቀረባ መዓልታት እውን ሚኒስትር ምክልኻል ኢትዮጵያ ዓይሻ መሐመድ ምስ ኣሜሪካ ወተሃደራዊ መዳይ ዘሎ ሽርክነት ናብ ስትራቴጂካዊ ደረጃ ደይብ ክትብል ገሊጻ ነይራ እያ። ሚኒስትሪ ውሽጣዊ ጉዳያት ስዑድ ዓረብ ተወሰኽቲ 5 ኣብ ትሕቲ ቀይዲ ዝጸንሑ ኢትዮጵያውያን ብሞት ከም ዝተቆጽዑ ዕላው ገይሩ። እቶም ናብ ስዑድ ዓረብ ዕፀ ፋርስ ከሰጋገሩ ተታሒዞም ዝተባሃሉ ኢትዮጵያውያን ትማሊ ኣብ ዞባ ዓሲር ብሞት ከም ዝተቆጽዑ እቲ ሚኒስትሪ ውሽጣዊ ጉዳያት ናይ ስዑድ ዓረብ ኣፍሊጡ ዘሎ። በዚ ከዓ ቁጽሪ ናይቶም ብመንግስቲ ስዑድ ዓረብ ብሞት ተቆጽዖም ህይወቶም ዝሰኣኑ ኢትዮጵያውያን 17 ይበጽሕ ዘሎ። ቅድሚ ሕጂ 5 ኢትዮጵያውያን ብ16 ሰነ፣ 4 ድማ ብ1 ሰነ፣ 3 ድማ ብ13 ሚያዝያ ብሞት ተቆጽዖም ነይሮም እዮም። ሚኒስትሪ ውሽጣዊ ጉዳያት ስዑድ ዓረብ ኣውፂዋ ኣብ ዘሎ መግለጺ ሓይልታት ፀጥታ ነቶም ገበነኛታት ዝበሎም ኣብ ትሕቲ ቀይዲ ከም ዘእተወን መርመራ ድሕሪ ምክያድ ድማ በቲ ገበን ከም ዝተኸሰሱን ይገሊጹ። ዋላ እኳ እቲ ቤት ፍርዲ ዝሃቦ ውሳነ ይግባይ እንተተባሃለ ላዕለ
ላዕለዋይ ቤት ፍርዲ ነቲ ውሳነ ብምድጋፉ ግን እቲ ንጉሳዊ ኣዋጅ ብመሰረት ሕጊ ሸሪዓ ተግባራዊ ኮይኑ ምህላው ድማ እቲ ሚኒስትሪ ዕላው ገይሩሎ። እቲ ሚኒስትሪ ኣብ መግለጺኡ ብተወሳኺ ዕላማ ናይቲ ናይ ሞት ፍርዲ ድሕነት ዜጋታት ንምክልኻልን ነበርቲ ካብ ሓደጋታት ዕፀፋርስ ንምክልኻልን ከምኡውን ነቶም ዕፀፋርስ ሸጡን ዝርግሑን ሰባት ብሕጊ ዝተቐመጠ ዝኸበደ መቕጻዕቲ ኣብ ልዕሊኦም ንምትግባርን ኢሉ። ከም ዝፍለጥ ትካል ሂውማን ራይት ዎች ኣውፂኡ ኣብ ዝነበረ መግለጺ ኣብ ስዑዲ ዓረብ 63 ኢትዮጵያውያን ምስ ዕፀፋርስ ብዝተኣሳሰሩ ገበናት ናይ ሞት መቕጻዕቲ ይጽበዮም ከም ዘሎ ኣጠንቂቑ ነይሩ እዩ። እቲ ተጣባቂ ሰብኣዊ መሰላት ነቲ መግለጺ ካብ ዘውፅእ ንድሓር ክሳብ ሕጂ 14 ኢትዮጵያውያን እዮም ብሞት ተቐፂዖም ዘለዉ። ኣብዚ እዋን ልዕሊ 200 ኢትዮጵያውያን ዝበፅሑ ኣብ ቤት ማእሰርቲ ከም ዘለዉ ዝፍለጥ ኮይኑ ካብዚኦም ድማ እቶም ዝበዝሑ ናይ ሞት ፍርዲ ይጽበዩ ምህላዎም እዮም ማዕከናት ዝሕብራ። ከም ዝፍለጥ ዓለም ለኻውያን ትካላት ሰብኣዊ መሰላት መንግስቲ ኢትዮጵያ ተጣበቕቲ ሰብኣዊ መሰላት መራሕቲ ሃይማኖትን ሲቪላዊ ማሕበራትን መንግስቲ ስዑድ ዓረብ ነቶም ስደተኛታት ምሕረት ክገብረሎምን ናብ ሃገሮም ክመልሶምን ፀዊዖም ነይሮም እዮም። ሚኒስትሪ ጉዳያት ወፃኢ ኢትዮጵያ እውን ንሞት ዝተፈረዱ ስደተኛታት ንምፍታሕ በዝምልከት ምስ ሰበስልጣን ስዑድ ዓረብ ብቐረባ ይሰርሕ ከም ዘሎ ኣብ ዝቐረባ እዋን ኣፍሊጡ ነይሩ እዩ። እቲ ሚኒስትሪ ኣውፂኡ ኣብ ዝነበረ መግለጺ መንግስቲ ኢትዮጵያ ምስ ዝምልከቶም ሰበስልጣን ስዑድ ዓረብ ኣብ ትሕቲ ሕጋዊ መስርሕ ዝርከቡን ዝተፈረዱን ኢትዮጵያውያን በዝምልከት ብቐረባ ይራኸብ ከም ዘሎ ገሊጹ ነይሩ። بوغان إثيوبيا بتدغاغامي بزعبا قيح بحر إيرترا بزملكت كما دما ወደብ ዓሰብ بزملكت መግለጺታት ይወጻሉ ኣብ ዘሎ ግዜ ነቲ ኣብ መንጎ ኤርትራ ግብጽን ሶማልን ዝተገበረ ርክባትን በግብጽ ዝወጸ ምስ ቀይሕ ባሕሪ ዘይዳወበ ሃገራት ኣብ ጉዳይ ቀይሕ ባሕሪ ኢደን ክእትዋ የብለን ዝብል መግለጽን በዝምልከት ናይ ቀደም ኣማኻሪ ሚኒስትር ወጻኢ ጉዳያት ኣሜሪካ ኣብ ጉዳያት ኣፍሪቃ ዝነበረ በተደጋጋሚ ድማ ምስ ሚኒስትር ዜና ኤርትራ የማነ ገብረ መስቀል ኣብ ማሕበራዊ ገጻት ክመላለስን ብወገን ኤርትራውን ግብረ መልሲ ክወሃቦ ተራእዩ ዝነበረ ቲቦር ናጊ ከምቲ ግብጽ ትብሎ ጉዳይ ቀይሕ ባሕሪ ነተምስ ቀይሕ ባሕሪ ጥራይ ዝዳወበ ሃገራት ዝምልከት እንድሕር ኮይኑ ጉዳይ ማይ ኣባይ ወይ ኒልውን ነተን ምንጭ ጥራይ ዝኾነ ሃገራት ዝምልከት ማለት ድዩ ብምባል ምጉት ከቕርብ እንከሎ ብወገን ማዕከና ዜና ግብጽ ድማ ነቐፌታን ተሪር ግብረ መልስን ክወሃቦ ተራእዩ ዘሎ። ብወገን መንግስታውያን ናይ ኢትዮጵያ ማዕከናት ድማ መግለጺኡ ንናይ ኢትዮጵያ መርገጺ ኣብ ጉዳይ ኣባይ ከምኡ ድማ ቀይሕ ባሕሪ ዝድግፍ ኮይኑ ብምቕራቡ ሰፊሕ ሸፈነ ክረክብ ጀሚሩሎ። ከም ዝከር ቅድሚ ሕጂ ሂብዎ ዝነበረ መግለጺ ብወገን ኤርትራ ግብረ መልሲ ተዋሂብዎ ዝፈልጥ ኮይኑ ሚኒስትር ዜና ኤርትራ የማነ ገብረ መስቀል ድማ ኣካል ናይ ሓንጭ መንጭ ጉጅለ ብምባል ፀረ ኤርትራ ዝቐንዐ ትረኻታት ዘደጋግም ተኸፊሉ ዝጣበቕ ወይ ሎቢስት ኢሉ ክገልጾ ተራእዩ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።